ኣብ ውሽጢ እቲ ድኳን ሳሻ ነቲ በፃብዕታ ዘሎ ብዙሕ ቁስልታት በቲ መጣበቕቲ እናላገበትን ከላ ፊልምና ይጅምር። ብድሕሪኡ ናብ ደገ ክትጥምትን ከላ እቲ ዝነበርዎ ድኳን ኣብ ኖርዌይ ኣብ ዝርከብ ዓብዪ ገደል ኣብ ሓደ እምባ ተንጠልጢሉ ከም ዘሎ ይርአ። ዓርካ ቶሚ ምስ ነቕሐ ከዓ ነቲ ዙረቶም ንኽቕፅልዎ ይሓታ። እዞም ፍቑራት ነቲ እምባ ብፍሉይ ክእለት ክድይብዎ እንከለዉ ነዚ ስራሕ እዚ ንነዊሕ እዋን ክገብርዎ ከም ዝፀንሐ እዩ ዘርኢ። ንሳቶም ንእሽተይ ንምብላዕ ወይ ድማ ብሓጎስ ንምጭራሕ ተኾይኑ ብቻ እዮም ደው ዝብሉ ተዘይኮይኑ ኩሉ ግዜ ሓድሽ ነገር ንምርካብ ኣብ ምዛር እዮም ዝነብሩ። ቁሩብ ግዜ ምስ ፀንሑ ናብ ጫፍ እቲ እምባ ክበፅሑ ምስ ቀረቡ ሳሻ ካብቲ እምባ ወዲቓ ትንጥልጠል። እቲ ተኣሲራትሉ ዝነበረ ገመድ ካብ ምውዳቕ ዋላ እኳ እንተድሓና ሳሻ ግን ኩሉ ግዜ ኣብቲ ሓንቲ ቦታ ስለትወድቕ ብጣዕሚ ትበሳጮ። ቶሚ እውን ነገራት ብህድኣት ክትሕዞም እኳ እንተመኸራ ሳሻ ግን ደጋጊማ ክትፍትንን ክትወድቕን ትጸንሕ። ሰማይ እናጸልመተ ስለ ዝኸደ ቶሚ ነቲ ፈተነ ዶ ኣቢሎም ንጽባሒቱ ንኽቕጽሉ የእምና። ብድሕሪ እዚ ኣብ ውሽጢ እቲ ድኳኖም ኮይኖም ቶሚ ድሕሪ እዚ ብዙሕ ጉዕዞታት ክገብር ዓቕሚ ከም ዘይብሉን ብዛዕባ እቲ ናይ ሳሻ ግድስነት ኣልቦ እውን ከም ዘጨንቖን ይነግራ። ንሱ ዕድለ መወዳእታ ክጠልመና እዩ ዝብል እምነት እዩ ዘለዎ። እቲ ዕድለኛ ዝብሎ ኮምፓስ እውን ነዚ ከም ዝሕብሮ ይገልጸላ። ሳሻ ግን ነቲ ኮምፓስ ካብ ኢዱ ፀፊዓ ያውዲቓትሉ። ኣብ መወዳእታ እቲ ህቦብላ ንፋስ ክሳብ ዝሓልፍ ነቲ ቦታ ገዲፎም ክኸዱ ይስማዕምዑ። እቲ ብርቱዕ ንፋስ ብዙሕ እምንታትን ትርፍራፋትን የውርድ ስለ ዝነበረ ምስቲ መንደቕ ተጸጊዖም ርእሶም መዲኖም ክጓዓዙ ነይሩዎም። ሽዑ ቶሚ ኣብ ሓደ ክፍተት ዘለዎ እምባ ክዓርፉ ከም ዘለዎ ምስ ነገራ ሳሻ ቀዲማ ትወርድ። ሃንደበት ዓበይቲ እማን ክወድቁ ይጅምሩ። ሓደ ካብኣቶም ድማ ንቶሚ ወቂዑ ርእሱ ከም ዝጋጮ ይገብሮ። ቶሚ ነፍሲ ስሒቱ ኣብቲ ጫፍ እቲ ገመድ ይንጥልጠል። ሳሻ ድማ ንሳ እውን ሓቢራ ከይትወድቕ ነቲ ገመድ ትሕዞ። ሳሻ ደጋጊማ ስምወላ እኳ እንተፀዋዓቶ ግን ድማ ክበራበር ኣይከኣለን። ክብደት ናይ ቶሚ ድማ ንሳሻ እውን ናብ ታሕቲ ንክትሰሓብ ከም ትጅምር ይገብራ። ሽዑ ህይወታ ንምድሓን ኢላ ሳሻ ንቶሚ ካብቲ ገመድ ክትሰዶ ትግደድ። ሳሻ ነቲ ኩርናዕ ናይቲ እምባ ሒዛ ዓርካ ቶሚ ናብ ሞት ክወድቕ እንከሎ ትሪኦ እሞ ብጣዕሚ ትበኪ። 5 ወርሒ ሓሊፎም ኣብ ኣውስትራልያ ሳሻ ኣብ በረኻ እናዘወረት እንከላ እቲ ናይ ጂፒኤስ ምልክት ይጠፍኣ። ስለዚ ነቲ ቅኑዕ መንገዲ ንምርካብ ከዓ ነቲ ናይ ቶሚ ኮምፓስ ትጥቀም። ምሸት ምስ ኮነ ኣብ ጥቓ ሓደ ገደል ትሰፍር። ኣብኡ ኮይና ከዓ ብብሕትውና እናተሳቀየት ቶሚ ዝመሃራ ኩሉ ነገር ትዝክር። ብጽባሒቱ ሳሻ ዋንደረር ናብ ዝተባሃለ ብሄራዊ ፓርክ ትበጽሕ። ዝተወሰኑ ናይ ሓበሬታ ወረቓቕቲ ንምርኣይ ኣብቲ መቐባሊ ጋይሽ ደው ኢላ እናሃለወት ከዓ እቲ ሓላዊ ናይቲ ፓርክ ይመጽእ እሞ ኣብቲ ከባቢ ሰባት ይጠፍኡ ስለ ዘለው ንበይና ንኸይትኸይድ ይመኽራ። ንሳ ግና ናቱ ምኽሪ ብዘየገድስ ሱቕ ኢላ ክትከይድ ትደሊ። እቶም ዘድልይዋ ፎርምታት መሊኣ ጉዕዞኣ ትጅምር። ቀፂላ ቀለብ ንምዕዳግ ከዓ ናብ ሓደ ድኳን ተኣቲ። ኣብኡ ግን ክልተ ሃደንቲ እናተኸታተሉ የሸግርዋ። ዕሽሽ ክትብሎም እኳ እንተፈተነት እቶም ሰባት ግና ብምጽናዕ ኣብ ጥቓት መኽፈሊ ሒሳብ ይኣግትዋ። እዚ ዝተዓዘበ ቤን ዝተባሃለ ሰብኣይ ክከላኸለላ ስለ ዝመፀ እቶም ሃደንቲ ድማ ገዲፎምዋ ይኸዱ። ሳሻ ከም ምስጋና ኢላ ካብቲ ቤን ዝሸጦ ነበረ ንቑፅ ስጋ ትገዝአሉ። ናብ መኪና ክትምለስ እንከላ ግና እቲ ናይ መኪና ጂፒኤስ ሕዚ እውን ይሰርሕ የለን። ሽዑ ናብ ግራንድ ኣልኔሮስ ንምብጻሕ እቲ ዝበለጸ መንገዲ ኣየናይ ከም ዝኾነ ንቤን ተሓቶ። ቤን ድማ ነቲ ዝሓተተቶ መምርሒ እናሃባ ግን ድማ ብዛዕባ ብላክስቶን ቤይ ዝተባሃለ ቦታ እውን ይነግራ። ከም ናቱሪቶ እንድሕር ዳ ኮይኑ እቲ ቦታ ብጣዕሚ ዝበለጸ እዩ። እቲ ከባቢ ቅሩ ከቢድ ክኸውን ከም ዝኽእል ግን ከጠንቅቓ እናፈተነ እንከሎ ሳሻ ግን ክኢላ ከም ዝኾነት ነጊራቶ ዘረብኡ ከይወድአ ዘዊራ ትኸይድ። ድሕሪ ነዊሕ ሰዓታት ዝወሰደ ናይ መኪና ጉዕዞ ሳሻ ሓዳራ ንምሕላፍ ኣብ ጥቓ ሓደ ቃላይ ደው ትብል። ሃንደበት ግን ክልተ መኻይን ኣብ ጥቓኣ ደው ይብላ። እቶም ዘሸግርዋ ዝነበሩ ሃደንቲ ተመሊሶም ምምጾም ኣዝዩ የበሳጭዋ። እቶም ሰባት ነቲ ዝሓዝዎ ዓጋዘን እናኣለዩ እንከለዉ እቲ ኸልቦም ግና ናብ ሳሻ እናጠመተ ይነብሕ ነይሩ። ሽዑ ሳሻ ነገራት ተኣኪባ ናብ መኪና ውሽጢ ተኣቲ። ሓደ ካብኣቶም ድማ ነቲ መስኮት ናይ መኪና እናኳሕኳሐ ወላ እንተነበረ ሳሻ ግና ክሳብ ንሱ ዝኸይድ ዕሽሽ ትብሎ። እቶም ሰባት ኣብ ፍርቂ ለይቲ ገዲፎማ ስለ ዝኸዱ ብሰላም ክትደቀስ ትኽእል። ንጽባሒቱ ንግሆ ከዓ ሳሻ ጉዕዞኣ ትቕጽል። በታ ንእሽተይ ጀልባ ጌራ ናብቲ ማዕበል ዝመልኦ ወሓዚ ቃላይ ተኣቲ። እቲ ናይ ማይ ዋሕዚ ደጋጊሙ ወላ እኳ እንተናወፃ ንሳ ግና ኣብዚ ስራሕ እዚ ክኢላ ስለ ዝኾነት በዘይ ምንም ፀገም ጉዕዞኣ ትቕጽል። ሓደ ዓብዪ ሩባ ምስ ረኸበት ከዓ ነታ ንእሽተይ ጀልባኣ ደርብያ ናብቲ ቃላይ ዘሊላ ተኣቲ። ሳሻ ሕዚ እውን ጉዕዞኣ ትቕጽለላ። ናይቶም ዝጠፍኡ ገያሾ ስእልታትን ንብረታትን ኣብ እዋም ተንጠልጢሉ ምርኣያ ብጣዕሚ የሰንብዳ። ምሸት ምስ ኮነ ክትሓድር ኢላ ድንኳና ትተክል። እቲ ብማይ ጠልቂዩ ዝነበረ ክዳውንታ ንምንቃጽ ድማ ኣብ ጨንፈር ሰቐለቶ እሞ ካብቲ ንቑፅ ስጋ ትበልዕ። ንጽባሒቱ ንግሆ ግን ሳሻ ኩሉ ንብረታ ጠፊኡ ትረኽቦ። ናብ ድንኳና ምስ ተመለሰት ከዓ ኣብ ውሽጢ ተመን ፀኒሕዋ ብጣዕሚ ትድንግጽ።
ጉዕዞኣ ቀፂላ እታ ንእሽተይ ጀልባኣ እናዘወረት ኣብ ጥቓ ሓደ መንገዲ በይና ጀልባ ትረክብ እሞ ክተጻሪላ ትውስን። ኣብ መንጎቶም እዋም ሓንቲ ንእሽተይ መዕረፊት ትረክብ። ኣብኡ ኸዓ ብሃንደበት ቤን ይጸንሓ። ቤን ንሳሻ ብምርኣዩ ብጣዕሚ ይሕጎስ። ሳሻ ስልካን ምግባን ሓዊሱ ኩሉ ንብረታ ከም ዝጠፍአ ምስ ነገረቶ ቤን ወምባት ዝበሃሉ እንስሳት ከም ዝወሰድዎ ነጊሩ ካብቲ ናቱ ምግቢ የካፍላ። ዓሳ እናበልዑ እንከለዉ ኸዓ ሳሻ ነቲ ዝሸጦ ንቑስ ስጋ ንምንታይ ጂኖስ ኢሉ ከም ዝሰመዮ ትሓቶ። ቤን ናይ ኣዲዩ ስም ምዃኑ ድሕሪ ምግላጽ ቀልጢፉ ትዛረባ ይቕይሮ። ካብ እዋም ከመይ ገይሩ ማይ ከም ዝእክብ ከዓ የርእያ እሞ ማይ እውን የስትያ። ሳሻ ግና ሕቶታት ምሕታት ኣየቋረፀትን። ሽዑ ቤን ብዛዕባ ባዕሉ ኩሉ ነገር ክነግራ ይጅምር እሞ መወቀሉ ካብ ብሪጣንያ ከም ዝኾነ ኣብ ሰሙን እንተወሓደ 2 ግዜ ናብዚ ቦታ ከም ዝመፅእን ይነግራ። ኣዲዩ ገና ህፃን እንከሎ ናብዚ ቦታ ዝተምፅኦ ከም ዝነበረት ንሱ ድማ ብፍቕሪ እቲ ቦታ ከም ዝተማረኸ ይገልጸላ። ሳሻ ድማ ብወገና ቅድሚ ሕዚ እምባታት ምውፃእ የሐጉሳ ከም ዝነበረ ሕዚ ግና ንሱ ቋሪፃ ሩዋታት ትጉብኒ ከም ዘላ ትነግሮ። ንሱ ግን መጀመርያ ንሳሻ ምስ ረኣያ ምስ ኣፍቃሪኣ ስለ ዝተፈለየት እያ ከምኡ ትገብር ዘላ መሲልዎ ነይሩ። ሳሻ ቀፂላ ኸዓ ብዛዕባ እቶም ሃደንቲ ምስ ረኸበቶም ዝገበረቶ ነገር ምስ ነገረቶ ትኽክለኛ ነገር ከም ዝገበረት የድንቓ። ካብ መጀመርያ ትሒዙ ንሳ ንበይና ስለ ዝነበረት ክሕግዛ ኢሉ ናብቲ መዕረፊታ መፂኡ ከም ዝነበረ ግን ድማ ንሳ ሓገዙ ከም ዘይደለየት እውን ተረዲእዎ። ቤን ንሳሻ ልክዕ ከም ኣዲዩ ፍልይ ዝበለት ሰብ ምዃና ይነግራ። ሳሻ በታ ዘራርኡ ስለ ዝሰንበደት ክትከይድ ትፍትን ግን ድማ ቤን መንገዲ ዓግታ። ኣብ ኢዱ ኸዓ እታ ናታ ናይ ኢዳ ቀለበት ምስ ረኣየት ብጣዕሚ ትድንግጽ። ሽዑ ቤን ንብረታ ኩሉ ዝወሰዶ ንሱ ከም ዝኾነ ይኣምን እሞ ነቲ ቦርሳኣ ካብ ድንኳን ይውፅኦ። ብተወሳኺ ድማ እቲ ቀስታዊ ብረትን እቲ ናይ ስፒከር ናይ ሙዚቃ ነውፅኡ ሙዚቃ ይኸፍት። ንብረታ ኩሉ ይመልሰላ ግን ድማ ስልካ ንባዕሉ ይሕዛ። ሕዚ እቲ ሙዚቃ ክሳብ ዝውዳእ ካብኡ ርሒቓ ንኽትሃድም ሓደ ዕድል ይሂባ። ሽዑ ቤን እናስዕስዐ እንከሎ ሳሻ ብዝኸኣለቶ መጠን ክትሃድም ትጅምር። ናብቲ ሩባ በፂሓ ኸዓ ብፍጥነት ናብ ጀልባኣ ተሰቒላ ክትቀዝፍ ትጅምር። ብድሕሪ እቲ ቤን ዝኸፈቶ ደርፊ እውን ስለ ዝተወድአ ቤን ደድሕሪኣ ምንቅስቓስ ይገብር። ኣብቲ ወሰን እቲ ሩባ እናጎየ ድማ ንሳሻ ይከታተላ ነይሩ። እቲ ናይ ማይ ዋሕዚ ኣዝዩ ብርቱዕ ስለ ዝነበረ ንሳሻ ካብቲ ሩባ እንከላልዩ እታ ጀልባ እውን ትግልበጥ። ነቲ መእሰሪ ገመድ ንምፍታሕ ብዙሕ ድር ምቅላሳ ሳሻ ቦርሳኣ ሒዛ ናብቲ ዝቐረበ መሬት ሓንቢሳ ትወፅእ። እታ ንእሽተይ ጀልባኣ ግን በቲ ማይ ተወሲዳ ትጠፍእ። እቲ ጃኬታ ጠልቂኡ ስለ ዝነበረ ኣብ ነብሳ እውን ስለ ዝኸበዳ ኣውፅያ ትድርብዮ እሞ እንደገና ከዓ ክትጎይ ትጅምር። ኣብቲ ዱር እናሰገረት እንከላ ከዓ ናይ ሓደ ስድራ ቤት ዕላል ትሰምዕ። ሳሻ ብጣዕሚ ደስ እናበላ ሓገዝ ንኽትረክብ እውን ተስፋ እናገበረት ናብቲ ድምፂ ዝሰምዐትሉ ቦታ ትኸይድ። እቲ ኡ ዝረኸበቶ ግና ኣብ ሞባይል ዝተኸፈተ ቪድዮ እዩ ነይሩ። እቲ ቪድዮ ቤን ነቶም ዝቐተሎም ስድራ ቤታት ሰላም እናበሎም እንከሎ ዘርኢ እዩ። ኣብኡ እንከሎ ከዓ ብሃንደበት ሓንቲ ቀስቲ ብጥቓኣ ትሓልፍ። ንሳ ድማ ቀልጢፋ ትንቀሳቐስ እሞ ብድሕሪ እማን ትሕባእ። ቤን ኣብ ልዕሊኣ ምስ ተቐልቀለ እንደገና ክትጎይ ትጅምር። እዚ ናይ ሞትን ህይወትን ምጉያዮም ከዓ ይቕፅል። ቤን ብተደጋጋሚ ቀስታት ይትኩሰላ ስለ ዝነበረ ሳሻ ካብ መብዛሕትኦም ወላ እኳ እንተምለጠት ሓንቲ ቀስቲ ግና ኣብ እግራ ትወቕዓ። ኣብ መወዳእታ እውን ሓንቲ ቀስቲ ንቦርሳኣ ወቂዑ ናብ መሬት የውድቓ እሞ ካብቲ እምባ ተንከባሊላ ናብቲ ሩባ ትወድቕ። ኣብቲ ሰዓት ሳሻ ክትሕምስ ክትሙክር እንከላ እቲ ብርቱዕ ዋሕዚ ማይ ናብቲ ዓሚቕ ቦታ ይወስዳ። ብድሕሪ ተረጋጊዓ ሳሻ በቲ እማን ብምሓዝ ናብቲ ዝህደአ ቃላይ ናብ ሩባ ትበፅሕ እሞ ናብ መሬት እውን ትወፅእ። ነቲ ናይቲ ስድራ ቤት ስልኪ ክትፍትሾ እንተፈተነት እኳ በቲ ውድቀት ስለ ዝተሰበረ ግን ክትጥቀመሉ ይከኣለትን። ሽዑ ኣብ ቦርሳኣ ዝነበረ ምግብን ማይን ረኺባ ትጥቀም። ቀፂላ እውን እቲ መከላኸሊ ኢላ ዝሓዘቶ ናብ ገጽ ንፋሕ መከላኸሊ ጋዝ ኣብ ቀረባ ክትረኽቦ ትኽእል ኣብ ጅቡኣ ትገብሮ። ብድሕሪኡ በቲ ዓሚቕ ሽንጥሮታት እናጎየት መውፅኢ መንገዲ ክትደሊ ትፍትን። መንገዲ ምስዓነት ድማ በቲ ናይ ምድያብ ክእለታት ተጠቒማ ናብ ላዕሊ ትድይብ። ድሕሪ ዝተወሰነ ሓደገኛ ምንቅስቓስ ናብ ጫፍ በፅሐት እሞ ነቲ ሙሉእ እቲ ከባቢ ተዓዘበቶ። በቲ ናይ ርሑቕ መርአዪ መነፅራ ጌራ ክትርኢ እንከላን ድማ ናይ ቤን ጀልባ ሕዚ እውን ኣብ ጥቓቲ መንገዲ ከም ዘላ ተስተውዕል። ኣብቲ ሰዓት ሳሻ ናይ ቤን ናይ ሃደን ድምፂ ትሰምዕ እሞ ናብቲ ኹርባ ክመፅእ እንከሎ ትሪኦ። ንሳሻ ምስ ረአየ ድማ ደው ኢሉ ፍሽኽ ይብል። ሳሻ ብፍጥነት ናብቲ ሽንጥሮ ወሪዳ ኣብ ትሕቲ ሓደ ዓብዪ እምባ ትሕባእ። ቤን ናብ ውሽጢ ክጥምት እንከሎ ድማ ትንፋሳ ሒዛ ትጸንሕ። ቤን ስለ ዘይረኣያ ገዲፍዋ ይኸይድ። ሳሻ ድማ እንደገና ክትጎይ ትወፅእ። ዝተሓበአትሉ ቦታ ምስ ረኸበት ድማ እንደገና ብመነፅር ጌራ ክትርኢ እንከላ ቤን ኣብ ጥቓ ጀልብኡ ሙዚቃ እናሰምዐ ብዘይ ክዳውንቲ ናብቲ ማይ ክዘልል እንከሎ ትሪኦ። ሳሻ እውን ናብቲ ሩባ ክትኣቱ ወሰነት እሞ ኣዝያ ተጠንቂቓ ናብ ውሽጢ ማይ ብምሕማስ ናብታ ጀልባ ትበፅሕ። ኣብ ድሕሪ እታ ጀልባ ተሓቢኣ ከዓ ነቲ መእሰሪ ገመድ ክትፈትሖ እኳ እንተፈተነት ክትዕወት ግን ኣይከኣለትን። ነቲ ሓደ ወገን ናይቲ ገመድ ክትሕዝ ክትፍትን እንከላ ድማ ሃንደበት ኣብ ተፃዊዱ ዝነበረ ሓደ ናይ ድቢ መፃወድያ ትረግፆ እሞ ኣብቲ መፃወድያ ትወድቕ።
ቤን ነቲ ድምፂ ምስ ሰምዐ ቀልጢፉ ክዳኑ ተኸዲኑ ነቲ ሰንሰለት ብምስሓብ ንሳሻ እውን ናብቲ መሬት ክጎታ ይጅምር። ሳሻ ግን እቲ ትኽክለኛ ሰዓት እናተጸበየት ጸኒሓ ናብኡ ምስ ቀረበቶ ናብ ገጹ እቲ መከላኸሊ ናይ በርበረ ጋዝ ትነፍሐሉ። ሽዑ ቤን ደንገርገር እናበለ ገጹ ንምሕጻብ ኢሉ ናብቲ ማይ ይኣቲ። ሳሻ ድማ ነቲ ሰንሰለት ካብቲ እምባ ትፈትሖ ዋላ እኳ እንተፈተነት ተሸኺሉ ስለ ዝነበረ ግና ብቐሊሉ ይከኣለትን። ነቲ ቀስታዊ ብረት ክትሕዝ ክትፍትን እንከላ ድማ ቤን እንደገና ነቲ ሰንሰለት ይስሕቦ። ሳሻ ነቲ መከላኸሊኣ ናይ በርበረ ጋዝ ኣዘጋጅያቶ ስለ ዝነበረት ክትነፍሐል ዋላ እኳ እንተደለየት ቤን ግና ብቐስቱ ፈራሪሑ ንኽትደርብዮ ይገብራ። ነቲ መጻወድያ ካብ እግራ ምስ ፈትሐላ ድማ ንሳሻ ዕድዋ ኣሲሩ ኣብ ሓደ ኦም የንጠልጥላ። ነዚ ድማ ናይ ሃደንቲ ስርዓት ኢሉ ይሰምዮ። ድሕሪኡ ፍረታትን ኣትክልትን ኣኪቡ ክምግባ ይፍትን። ሳሻ ግና ብፍቓዳ ትበልዕ ኣይደልየትን። ቤን በቲ ኩነታት ብጣዕሚ ተበሳጭዩ ነቲ ሰንሰለት ብምስሓብ የሳቕያ። ምሸት ምስ ኮነ ከዓ ዝናብ ክዘንብ ይጅምር። ቤን ኣብ ውሽጢ ድንኳኑ ክኣቱ እንከሎ ሳሻ ግና ኣብ ትሕቲ ኦም ተንጠልጢላ እያ ተሪፋ። ኣብቲ ሰዓት ንሱ እዚ ስርዓት እዚ ሰባት መንነቶም ንኸየርስዑ ኣገዳሲ ምዃኑን ስቓይ ምጽዋር ድማ ክፍሊ ዕቤት ምዃኑን ከምህራ ይፍትን። ንጽባሒቱ ንግሆ ቤን ንሳሻ ብካቴና ኣሲሩ ናብቲ ጀልባ ብምጸጋዕ ክወስዳ ይጅምር። ናበይ ይኸዱ ከም ዘለዉ ግን ንሳ ኣይትፈልጥን። ንሱ እውን ክነግር ኣይደልየን። ስማ ካብቲ ቤት ጽሕፈት ሓላው ናይቲ ፓርክ ከም ዝረኸበን ምርምር ከም ዝገበረን ድማ ይነግራ። ስለዚ ቶም ከም ዝሞተ ይፈልጥ እዩ ማለት እዩ። ቤን ቀጺሉ ከም ቶም ዝበለ ተመክሮ ዘለዎ ናይ እምባ ደያቢ ከመይ ኢሉ ከም ዝወደቐ ከም ዝገረሞ ብምግላጽ ሳሻ ኣብ ናይ ቶም ይሞት ኢዳ ከም ዘለዋ ክረዳእ ይፍትን። ኣብቲ ሰዓት ሳሻ ኣብ ትሕቲ ገመድ ተኣሲሩ ዝነበረ ናይ ሓፂን ዕንፀይቲ ረኣየት እሞ ክትሕዞ ትፍትን። ግን ድማ ቤን ቀልጢፉ ካብታ ጀልባ ናብቲ ማይ ይደፍኣ። ሳሻ ነዚ ዕድል ተጠቒማ ሓንቢሳ ክትሃድም ዋላ እኳ እንተፈተነት እቲ ሰንሰለት ግና ምስቲ ጀልባ ተኣሲሩ ስለ ዝነበረ በቲ ማይ እናተጎተተት ክትከይድ ትግደድ። እቲ ብርቱዕ ዋሕዚ ማይ ደጋጊሙ ኣብ ትሕቲ ማይ እንተሰሓባ እኳ ክሳብ ገምገም ባሕሪ ዝበጽሖ ግን ትንፋሳ ሒዛ ክትበጽሕ ትኽእል። ድሓር ኣብቲ ጫፍ ገደል ምስ በጽሑ ቤን ናይ ምድያብ ኣቑሑ ኣውፂኡ ንሳሻ መእሰሪ ገመድ ከም ትእሰር ይገብራ። ብጥንቃቐ ከዓ ናብ ሓደ በዓቲ ወሪዱ ኣብቲ ዓሚቕ ውሽጢ እቲ በዓቲ ድማ ሳሻ ክልተ ተንጠልጢሎም ዝነበሩ ሬሳታት ብምርኣያ ብጣዕሚ የሰንብዳ። ቤን ርግዕ ብዝበለ ድምፂ ገለገለ ዓሌታት መንፈስ ናይቲ ዝሃደንካዮ ሰብ ንምቁፅጻር እንድሕር ዳሊኻ ጸላም ከብዲ ክትበልዕ ኣለካ ኢሎም እዮም ዝኣምኑ ኢሉ ይነግራ። ብተወሳኺ ድማ እቶም ኣብ ቪድዮ ዝነበሩ ስድራ ቤት ምንም ዓይነት ተቃውሞ ከም ዘይረኣይዎ ብምግላጽ ነቶም ኣባይታ ወዲቖም ዝነበሩ ዝሞቱ ህፃናት የርእያ። ንብረት ከም ዘይባኽን እናገለጸላ እንከሎ ድማ ሳሻ እቲ ንምንቃጽ ተንጠልጢሉ ዝነበረ ስጋታት ትርኢ። ብጣዕሚ ከዓ ትድንግጽ። ምክንያቱ ቤን እቲ ኣብ ሱፐርማርኬቱ ነቲ ንቑስ ስጋ ካብ ናይ ሬሳታት ወዲ ሰብ ይሰርሖ ከም ዘሎ ሽዑ እዩ ተረዲእዋ። ሳሻ ብጣዕሚ ደንጊጻ ብራዕዲ ክትሃድም እንተፈተነት እኳ ቤን ግና ነቲ ሰንሰለት ስሒቡ ይዓግታ። ጫማ ኣውፂኡ ድማ ንኽትዓርፍ ይነግራ። ቁሩ ምስ ጸንሐ ቤን ጸገም ኣለዎ ኢላ ትሓስብ እንድሕር ኮይና ይሓታ እሞ ሳሻ ድማ ሰባት ጎዲኦምዎ ክኾኑ ከም ዝኽእሉ ብምግማት ንዕኡ ተመሊሳ ክትድንግጸሉ ትፍትን። ድሓር ሃንደበት ቤን ነቲ ናይ ስራሕ ስኑ ውፅኡ እቲ ትኽክለኛ ስኑ የርእያ። ብጣዕሚ መፍርሒ በሊሕን ንቑፅን ስኒ እዩ ዘለዎ። ናይ ሳሻ ጻብዕቲ ናብ ኣፉ ብምእታው ነቲ ስኑ ክትንክፈውን ይገብራ። ንሳ ድማ ክሓድጋ ደጋጊማ ትልምኖ እሞ ኣብ መወዳእታ ሓዲግዋ ይኸይድ። ሳሻ ኣብቲ ከባቢ ክድህስስ እንከላ ናይ ቤን ስእሊ ምስ ኣዲኡ ዝሓዘ ሓደ ሳንዱቕ ትረክብ። ግን ብዙሕ ከይዶም ገየ ቤን ተመሊሱ ይመጽእ እሞ ናብ ዝያዳ ዓሚቕ ክፍሊ ናይቲ በዓቲ ጎቲቱ ይወስዳ። ኣብኡ እውን ኣእዳዋ ኣሲሩ የንጠልጥላ። ብድሕሪኡ ሓደ ናይ ጨው ማይ ዝመልአ በርሚል ብምኽፋት ስጋ ንምድንጓይ እዚ ዝበለጸ እዩ ይብላ። ሳሻ ብዛዕባ እቲ ስእሊ ምስ ሓተተቶ ቤን መጀመርያ ዝበልዓ ሰብ ኣዲኡ ምዃናን ሕዚ ድማ ኩሉ ግዜ ምስኡ ከም እትነብርን ይነግራ። ንሳሻ ሓኒቑ ከዓ ንሳ እውን ንኩሉ ግዜ ምስኡ ክትነብር ምዃና ይምልሰላ። ሳሻ በዚ ተናዲዳ ብሃንደበት ትጸርፎ እሞ ሓደ ወገን እዝኑ ከዓ ብስና ትነኽሶ። ቤን ክሳብ ዝላቐቕ ምስኣ ክቃለስ ይጸንሕ። በቲ ዝተገበረ ቃልሲ ከዓ እቲ ተኣሲራትሉ ዝነበረ ሰንሰለት ካብቲ መሳርሒ ይብጠስ እሞ ሳሻ ናብ ባይታ ትወድቕ። ክትሃድም ክትፍትን እንከላ ቲሸርታ ሒዙ ክዓግታ ይፍትን። እቲ ክዳና ስለ ዝተቐደደ ግና ኣምሊጣ ክትጎይ ትጅምር። ቤን ነቲ ሰንሰለት ሒዙ ደው ከብላ ይደግም። ግን ድማ ሳሻ ካብ ኢዱ መንጢላ ናብቲ ሩባ ትዘልል። በዚ ዝተናደደ ቤን ሽዑ ንሽዑ ተኸቲልዋ ይዘልል። ነቲ ሰንሰለት እውን ምስቲ ገመድ ሒዙ ይኣስሮ። እቲ ብርቱዕ ዋሕዚ ማይ ንኽልቲኦም ናብቲ ሩባን ፏፏቴን ይወስዶም። ኣብኡ ድማ እቲ ሰንሰለት ኣብ ሓደ እምባ ተሸኺሉ ይተርፍ። ይኹን እምበር ብክብደት ኣካላቶም ተደፋፊኡ ስለ ዝተፈትሐ እቲ ዋሕዚ እንደገና ይወስዶም። ንኽልቲኦም ናብ ታሕቲ እናደፍኦም እንከሎ ከዓ ቤን ርእሱ ምስ ሓደ እምኒ ተጋጭዩ ዓርሱ ይስሕት። እቲ ሰንሰለት ኣብ ትሕቲ ማይ ኣብ ዝነበረ ጨንፈሮም ከዓ ይጥቕልል። ሳሻ ነቲ ሰንሰለት ካብቲ ናይ ቤን መእሰሪ ክትፈትሖ ዋላ እኳ እንተፈተነት ግን ድማ ኣይከኣለትን። ስለዚ ነቲ ሰንሰለት እናሰሓበት ምስቲ ዓርሱ ስሒቱ ዘሎ ቤን ሓቢራ ናብ ላዕሊ ትወፅእ።
ኣብ መሬት ምስ በጽሑ ሳሻ ነቲ ሰንሰለት ብዓብዪ እምኒ ጌራ ክትሰብሮ ትፍትን፣ ግን ሕዚ እውን ኣይተዓወተትን። ኣብቲ እዋን ቤና እውን ስለ ዝተመለሰ ሳሻ ናብቲ ማይ ብምእታው ክተጥልቆ ትፍትን። ንሱ ካብኣ ዝሓየለ ስለ ዝነበረ ግና ካብቲ ማይ ክወፅእ ይጅምር። ሳሻ ግን በቲ ሰንሰለት ተመይሳ እንደገና ተሓንቆ። ቤን ዓርሱ ንምድሓን እናተባእሰ እንከሎ ንታሕቲ ደርቢ የውድቓ። ንሱ እውን ክሓንቃ ኢሉ ከዓ ኣብ ልዕሊያ ይቕመጥ። ሳሻ ንዝተወሰነ ደቓይቕ ክትቃለስ ምስ ፀንሐት ድሓር ኣካላታ ክደክም ይጅምር። ቤን ግና እቲ ናይ ስቓይ ገጻ ምስ ረአየ ነድዩ ስለ ዘዘከሮ ስቕ ኢሉ ክገድፋ ይውስን። ሳሻ ብኡ ንብዑ ዕድላ ተጠቒማ ብምስጢር ትወቕዖ እሞ በቲ እምኒ ጌራ ከዓ ደጋጊማ ኣብ እግሩ ትወቕዖ። ቤን ድማ በቲ ሓንቲ እግሩ ገይሩ ኣብ ገጻ ስለ ዝወቕዓ ኣፍንጫ ይሰብሮ። ብድሕሪኡ ብኻርኡ ገይሩ ነቲ ኸዲንዎ ዝነበረ ስረ ይቐዶ እሞ እግሩ እውን ከም ዝተሰበረ ይርድኦ። ንዝቕፅላ ሰዓታት ድማ ክልቲኦም ኣብ ትሕፃ ኮይኖም ካብቲ ስቓይ ንምዕራፍ ይግደዱ። ምሸት ምስ ኮነ ሳሻ ኣብ ጸልማት ናይ ጭንቀት ስምዒት ከም ዝስምዓ ትነግሮ። ብዛዕባ እቲ ንቶሚ ዘጋጠሞ ሓደጋ ብምግላጽ ድማ ካብቲ ገመድ ክትሰዶን ከላ ህያው እንድሕር ነይሩ ስለ ዘይትፈልጥ ዝስምዓ ናይ ገመነኝነት ስምዒት እናነገረቶ ትበኪ። ኣብቲ ግዜ እዚ ክትሰምዖ ከም ዝነበራ እውን ተኣምን። ንጽባሒቱ ንግሆ ሳሻ እቲ ናይ ቤን ቁስሊ እናመሽመሸ ይኸይድ ከም ዘሎ ተስተውዕል። እቲ ኣብ ዱር ዘሎ መንገዲ ክሳብ ክንደይ መዓልቲ ከም ዝወስድ እውን ተሓቶ እሞ ቤን ድማ ናይ 12 መዓልቲ ጉዕዞ ከም ዝኾነ ይነግራ። ስለዚ ሳሻ በቲ እምባ ምድያው ዝሐሸ ከም ዝኾነ ትውስን። ቤን እዚ ክሰምዕ እንከሎ ዕብዳን ምዃኑ ወላ እኳ እንተገለጸላ ሳሻ ግና እንድሕር ብኡ ገይሮም ዘይደይዎም እቲ ቁስሉ ክቐትሎ ከም ዝኽእል ትነግሮ። ሽዑ ቤን ካሊእ መማረፂ ስለ ዘይነበሮ እቲ መደየቢ ገመድ ይሂባ። ንሳ እናመርሐቶ ንሱ ብታሕቲ ኮይኖም ንኽድይቡ እውን ይስማዕምዑ። ኣብ ጫፍ ምስ በጽሑ ነፃ ክሰዳ ከም ዝኾነ እውን ቃል ይኣትወላ። ግን ድማ እናደየውን ከለዉ ክደፍኦ እንድሕር ዳ ፈቲና ንሳ እውን ሓቢራቶ ክትወድቕ ምዃና የጠንቅቓ። ኣብ መወዳእታ በዚ ተስማዕሚዖም እቲ ተኣሲራትሉ ዝነበረት ካቴና ይፈትሐላ። ሳሻ ነቲ ዝተሰበረ እግሩ ንምድጋፍ ኩሉ ገመዳት ኣዳልያ ተኣስሮ። እቲ ናይ ምድያው ስራሕ ድማ ይጅመር። ሳሻ ብባዶ እግራ እኳ እንተኾነት ዓብዪ ናይ ምድያው ክእለት ከም ዘለዋ ግና እንደገና ግልጽ ጌራ ተርእየና። ድሓር ቤን ክርእየላ ኣብ ዘይኽእሉ ደረጃ ምስ በጽሐት ነቲ መእሰሪ ገመድ ክትፈትሖ ትፍትን። ቤን ግና ምንቅስቓስ ኣእዳዋ ዝተውዒሉ ነቲ ገመድ ብምስሓብ ናብ ታሕቲ ከም ትወድቕ ይገብራ። ሳሻ ነቲ መደየቢ ገመድ የስተኻኽሎ ብቻ እኮ ጸኒሐ ብምባል ከም መቕጻዕቲ ድማ ነቲ ዝተሰበረ እግሩ ትረግጾ። ጉዕዞኦም እናቐጸሉ እንከለዉ ቤን እንደገና ብዛዕባ ማውታቶም ብምልዓል ከቑስላ ይፍትን። ሳሻ ግና ምንም መልሲ ይሃበቶን። ነዊሕ ተጓዒዞም ኣብ መወዳእታ ኣብ ሓንቲ ዘትዘለት እምባ ምስ በጽሑ ነቲ ገመድ ኣብ ሓንቲ ንእሽተይ ኦም ተኣስሮ። ብድሕሪኡ ከዓ እቲ ኣካላታ ተኣሲራትሉ ዘሎ ገመድ ካብ ኣካላታ ተውፅኦ ትጅምር። ቤን ድማ እንደገና ከውድቓ ኢሉ ነቲ ገመድ ይስሕቦ። ኣብቲ እዋን እቲ ግን ሳሻ ነቲ ኦም ሓኒቓ ክትሕዝ ከኣለት። እቲ ቤን ዝገበሮ ምስሓብ ድማ ነቲ ኣካላታ ተኣሲሩ ዝነበረት ገመድ ሙሉእ ብሙሉእ ካብ ኣካላታ ንክወፅእ ይገብሮ። ሽዑ ሳሻ ነፃ ከም ዝኾነት ምስ ረኣየት ነቲ ቤን ተኣሲሩሉ ዝነበረት ገመድ ካብቲ ኦም ፈቲሓ ቤን ናብ ታሕቲ ሰዶ። ኣብኡ ወዲቑ እውን ይመውት። ብድሕሪ እዚ ሳሻ ብዘይ ዝኾነ መሳርሒ ባዕላ እናደየበት ሓደገኛ ምንቅስቓሳት ክትገብር ትጅምር። ደጋጊማ ትዕንቀፍን ክትወድቕ ትብልን ወላ እኳ እንተነበረት ተስፋ ከይቆረፀት ግና ካብ ዝኾነ ጌጋ እናተማሃረት ጉዕዞኣ ትቕፅል። ኣብ መወዳእታ ናብቲ ጫፍ ትበጽሕ። ኣብ ላዕሊ ኮይና ብሓይሊ እናተንፈሰት ክትስሕቕ ድሕሪ ምጽናሕ እቲ ሓጎስ ግና ናብ ንብዓት ይቕየር። ብድሕሪ እዚ ንነዊሕ ሰዓታት ድሕሪ ምጓዓዝ ምሸት ኣብ ሓደ ዓብዪ መንገዲ በጽሐት እሞ ሓንቲ መኪና ረኺባ ትድሕን። እቶም መኪና ሒዞም ዝነበሩ ሰባት ድማ ናብታ መኪና ኣናታ ዝነበረታ ቦታ የብጽሕዋ። ንጽባሒቱ ንግሆ ሳሻ ናብቲ መቐበሊ ናይቲ ፓርክ ኸይዳ ንኹሎም እቶም ዝጠፍኡ ሰባት ኣበይ ከም ዘለዉ ነቲ ናይቲ ፓርክ ሓላዊ ትነግሮ። ድሕሪ ገለ እዋን ድማ ፖሊስ ንኹሎም ሬሳታት የውፅዎም። እቲ ፍጻመ እውን ብዜና ይመሓላለፍ። ሳሻ ነፃ ምስ ተባሃለት ናብቲ ገምገም ባሕሪ ምምኻድ ነቲ ናይ ቶሚ ኮምፓስ ጥዑይ ጌራ ትስዕሞ። ድሕሪኡ ናብቲ ባሕሪ ትደርብዮ። በዚ ጌራ ከዓ ካብቲ ንነዊሕ ግዜ ዝስምዓ ዝነበረ ናይ ገመነኝነት ስምዒት ነፃ ትኸውን። እቲ ፊልም ኣብዚ ይውዳእ። ከምዚኦም ዝበሉ ካልኦት ተመሳሰልቲ ፊልምታት ንምርኣይ ድማ ቻናልና ሳብስክራይብ ምግባር ከይትርስዑ ኢኹም። ያኔለይ